ንኹልኹም ዕዱማት ኣባላት ኩልኻትኩም፣ ምናልባት ሕፅረታትና ብርኡይ ዝረአ ምዃኑ ፍሉጥ፣ ኣብ ግምት ከተእትውዎ ይቕረታ ክንሓትት ንደሊ። ምኽንያቱ ኣብ ዝተፃበበ መድረኽ ኢና ከም ካልጋሪ ካብ ካልኦት ካናዳ ዘለዋ ከተማታት ረኺብና። ንዕዱምና መምህር በየነ ገረዝግሄር ኣፈኛ ንብሩህ መጻኢ ኤርትራውያን እውን ካብ ድኻም ናብ ድኻም እዩ መጺኡ። ካልጋሪ ከይተገበረት ክትሓልፍ የብላን ስለ ዝተባህለ ጋሻና ስለ ዝመጻእካና ኣዚና ነመስግን። ክትጋየሽ የብልካን ንብል። ከምኡ እውን ኣቦ ወንበር ቴክኒካሊ ናይ ፕላን ኤ ካናዳ ኣቶ ማህደረ ስዩም ካብ ዊኒፔግ፣ ነዚኦም ኣብ ዕለት 2 ሰፕተምበር ብፖሊስ ተኸሲሶም ዘለዉ ብኣካል ኢና ንበጽሖም ብምባል ምስ ሓው ደጀን ፕላን ኤ ካብ ኦታዋ፣ ከምኡ እውን ሓበን ካብ ኪችነር ስለ ዝመጻእኩምና ኣዚና ነመስግን። ክብረት ይሃበልና ንብል። ካብኡ ቀጺልና ወናንን ኣቕራብን ተፈታዊ ቶክ ሾው ኣቶ ሰልጠነ ግርማይ ከዓ ነዚ ዘለና ድምቀት ድምቀት ክውስኸሉ ኣብ መንጎና ተረኺቡ ኩሉ ዓይነት መስዋእቲ ይኸፍል ብምህላው ከመስግኖ ይደሊ። ንስኹም እውን ብዓቢ ክተመስግኑ። ኣብ መንጎና ንመጀመርያ ግዜ ካብ ኣባላት ብዝሕ ዝበልኩም ከም ዘለኹም ንፈልጥ ኢና። ዋላ እቲ ሆል ሕፅረት ከም ዘለዎ ክንናበብ ኣይከኣልናን። ርኢኹምና ኣለኹም፣ ንሕና እውን ርኢናኩም ኣለና። እቲ ብዝሒ ከምኡ ክቕፅል ንሎሚ ከዓ ኣድሚቕኩምና ስለ ዘምሰኹም ክብረት ይሃበልና። ጉዳይኩም እኳ እንተኾነ ኣዚና ነመስግን ማለት እዩ። ኣቦታተይ ካህናት ናይ ብሓቂ ቅድሚ ገብረኩም እዩ ዝግባእ ነይሩ። እስኻትኩም ከዓኒ ኣለይቲ መድረኽ ናይ መንፈሳውያን እቲ ቃልሲ ኣዝዩ ዘገድስ ስለ ዝኾነ ኣብ መንጎና ተረኺብኩም ነዚ ድምቀት እዚ ስለ ዝሃብኩምና ኣለይትን ጓሶትን ናይዚ ሕብረተሰብ ኮንኩም ስለ ዝተረኸብኩም ክብረት ይሃበልና ክብል ይፈቱ። ሽማግለታት ኣቦታት ከምኡ እውን ምሁራት ከም በዓል ዶክተር ተስፋ ሚካኤል ኣብ መንጎና ኮይኖም ነቲ ኩሉ ዝግበር ዘሎ ናይ ጉያ ቃልሲ ደኺመ ከይበለ ደሪዕና ስለ ዝኸይድ ብዝያዳ ከመስግኖ ይደሊ። ብጠቓዒትካ ኩሉ ኣባል ከሰንየሉ ይደሊ። ካብዚ ቀጺልና ፕላን ኤ ክንብል ከለና ናይ ብሓቂ ሓደ ካብቲ መሰረታት ናይ ጸላኢና ኣብ ንነብረሉ ሃገራት ብደረጃ ከተማን ብደረጃ ካናዳን ተወዲብና ግጥም ንገብረሉ ዘለና እዩ ማለት እዩ። ፕላን ኤ ኩሉ ዓይነት ሕጋውነት ኣዳቂቕካ ክትፈልጥ፣ ንትመርሖም ዘለኻ ኣባላት ኣብ ሓደጋ ንኸይበጽሑ እቲ ንደልዮ ዘለና ብስርዓት ዝበጽሐና ዘሎ ብስም ፌስቲቫልን ብስም ሓለንጊ ሳውራ ነዊሕ እዩ ዝብል ምፍርራሕ ኢንቲሚዴሽን ንዝግበር ክገጥም ተባሂሉ ዝቖመ ኣብ በብጨንፈሩ ንሕጋዊ ደረጃ መዓልታዊ ንመንግስቲ ካናዳን ንማኒሲፓልን ብቐረባ ዝሰርሕ ዘሎ እዩ። ኣብዚ ንሰርሖ ዘለና ስራሕ ኣብ ሓፂር እዋን ዝተመስረተ እኳ ይኹን እምበር ኣዝዩ ጽቡቕ ዝበሃል ዝምድና ምስ ኣካላት ፖሊስ፣ ሲቲ ኮንስል ዝኣመሰሉ ብምርኻብ ብርጌድ ንሓመዱ መን እዩ ንዝብል ኣብ ምብራህ ዝለዓለ ጻዕሪ ኣካይድና ኣለና። ሓደ ካብቲ ዘካየድናዮ ስለምንታይ እዩ ብርጌድ ንሓመዱ ኣብ ኩሉ ዓለም ብሃንደበታዊ ተመስሪቱ ዝብል ንዓለም ይድንጽዋ እዩ፣ ከደንጹ ከዓ ይግባእ እዩ። ኤርትራውያን ከዓ ግብረ መልሲ ሂብና ኢና። ናይዚ ንህቦ ዘለና ግብረ መልሲ ኣዝዩ ናይ ብሓቂ ኣብቲ ኤርትራውነትና ከም ዘለና ዘርኢ ነቲ ሓደ ስርዓት ነዚ ሃገር ምስላ ክድውን ካብ ኣፍሪቃ ብምሉእ ንልኡላዊት ሃገር ክትውረር ዝደገፈ ብምንባሩ ንሕና ከዓኒ ተወኪልና ዋላ ኣይነስምዕ ብሓባር ኮይንና ግን እዚ ድምፂ ናይ ኤርትራውያን ኣይኮነን ዝብል ኣብ ኩሉ ዓለም ኣመስኪርና ኢና። ፕላን ኤ ከዓ ኣብ ኩሉ ሃገራት ነዚ ከምዚ ዝኣመሰለ ከረድእ ውዒሉስ ምስ ማሕበረሰብ ዓለም ዝምድናታት ፈጢሩ ኣሎ። እዚ ዝምድናታት እዚ ክንምስርት እንከለና ነቲ ብመጀመርያ ወያነ እዮም ናይ ስርዓት ኣሜሪካ ዝለኣኾም እዮም እንዳተባህለ ስምና ንምድዋን ንዜጋታት ኤርትራን ንወጻእተኛታትን ከም በጋሚዶ ሓሳብ ዘይብልና ገይሮም ይወስዱ እኳ እንተነበሩ፣ ካብዚ ዝዓቢ ስለ ዘይነበረ ግን ንሕና ልኡላዊት ሃገር ክትውረር ኣይንድግፍን፣ ድምፅና ከኣነ ኣብ ዓለም ክተሓዘልና ኣለዎ ኢልና ብዛዕባ ራሻ ዝወሰደቶ ኣንጻር እቲ መንግስቲ ገጢምና ንዓለም ከኣ ኣስሚዕና ኢና። ክትሕጎስ ይግባእ። ኩልኹም ከኣ ነዚ ነገር እዚ ክትደፍእሉ ይግብኦም፣ ብፍላይ እቶም ምሁራት። ነዚ ክግበር እንከሎ መናእሰያትና ሓደስቲ እዮም፣ ብጣዕሚ እዮም ሓደስቲ። ንዝነብሩሉ ዘለዉ ከተማታት ኣይፈልጥዎን እዮም። ቋንቋ ናይ ባዕሉ ዝኣኸለ ሽግር ኣለዎ። መነባብሮኦም ኣብ ስርሖም ኣየጣጥሑን። ደድሕርና መጺኡ ምንባር ክኸልአና ኣይብሉን ብዝብል ግን ናይ ብሓቂ ብውሑዳት እቲ ዝኣክል ግጥምያ ገይሮም ነቲ ስርዓት ነንሕድሕዱ ክስቶ እዩ ዝሕሱ ዘሎ፣ ክስቶ እዩ ከምዚኣ ዝገብር ዘሎ ኢሎም ሕቆ ንሕቆ፣ ሕቆን ከብድን ክኾኑ ጌርናዮም ኢና። ኩላትና ከዓ ክንሕጎስ ይግብኦና። መናእሰያትና ነዚ ቃልሲ እዚ ሕጂ እውን ናትኩም ታሪክ ዝጠልቦ ስለ ዝኾነ ብጣዕሚ ብውሕሉል ኣገባብ ንክትከዱ ተናቢብና። ኣዝዩ ጽቡቕ ዝኾነ ከም ፕላን ኤ ካናዳ ከዓ ብፍላይ ኣብ ሓጺር እዋናት ማዕጹ ቤተ መንግስቲ ካናዳ ክንኩሕኩሕ ትርእይዎ ኣለኹም ኢኹም። ክትሕጎስ እዚ ከዓ ናይ ብሓቂ እትዮም ምሁራት ክስዕቡና፣ እትዮም ለባማት ክትመጹ ምሳና፣ እቲ ስርዓት ቀልጢፍና ዕድሚኡ ክንሕጽር ኣብ ዓዲ እዩ ቃልሲ ንዝብሉና ሓሶት እዩ። ካብዚ እዩ ዝምንጭው። ቀንዲ ሃፍቲ ሽግራትና ዘናውሕ ብስም ፌስቲቫላት፣ ብስም ገዛ ገዛ እንዳኸዱ ክንዲዚ ኣወፊ፣ እዚኣ ተዘይገርካ እታ ዓዲ ዘላ ገዛ ክነፍርሳ ኢና፣ እታ ኣብ ዓዲ ዘላ ስድራ ቤት ኣብ ደገ ክነሕድራ ኢና ኢሎም ዝፀዓርዎ ፃዕሪ ንዕኡ ፈንጢስና እቲ ገመዳት በታቲኽና ስለ ዝኸድና ኣፀቢቕና ሰራውሩ ክንምሑ እንተ ደኣ ኮይንና ኩላትና ከምዚኣ ክንሓቢርና ክንደምቕ ይግበአና ማለት እዩ። እዚ ድምቀት እዚ ደስ ኣይብለኩምን ኣሕዋት? እዚ ቃልሲ እዚ ዋጋ እኳ ዝኽፍል እንተኾነ ንጸላኢኻ ስዒርካ ከምዚ ኢልካ ብሓንሳብ ፊት ንፊት ብጽቡቕ ፍሽኽታ ክትነብር ከለኻ ዓብዪ ነገር እዩ። ነዚ ፍሽኽታ እዚ ግን ኣብ ስደት ኮይንና ዘይኮነ ኣብታ መዳሕንትና ዝተቐብረትላ ዓድና ኮይንና ክንነብረሉን ከም ኩለን ዓድታት ልኡላዊት ሃገር ኩሎም ሕብረተሰባት ዝሳተፉላ ማሕበረ ቁጠባ ንሰርሐላ ናይ መሰላትና ዝኽበር መለለይና ናይ ሰብኣዊ መሰል ክብርታት ዝግበረላ ሃገር ንክትከውን ሕገ መንግስታዊ ስርዓት ክንገብር ኣለና ማለት እዩ። መንግስቲ ህዝቢ ይመርጾ፣ ህዝቢ የውርዶ። ኣብዚኣ እያ ትጅምር። ካብዛ ኣብዚኣ ዘላ ንዝኾነ ሰብ በዛ ድምፂ እዚኣ ንህዝቢ ክንዓሉ፣ ንህዝቢ ክነደይብ ደስ ኢልና እንድሕር ደኣ ተሳቲፍና ሕማቕ ዝበሃል ኣይክኸውንን እዩ። ናብ ሃገርና ከዓ ከምዛ ንእሽተይ ትልሑኽ እንዳለሓኾት ክትኣትያ እቲ ስርዓት ባዕሉ ገዲፍልና እዩ ዝኸይድ። ኩናት የድልየና። በምንም ተኣምር ንሕና ኩናት ኣይክንገብር ኢና። ዲፕሎማስያዊ ስራሓትና ግን መራሒ ሃይማኖት ምስ መራሕቲ ሃይማኖት፣ ዓበይቲ ዓዲ ምስ ዓበይቲ ዓዲ፣ ምሁራት ምስ ምሁራት፣ መናእሰይ ምስ መናእሰይ እንድሕር ደኣ ብልዝብ ነዚ ቃልሲ መሊሕናዮ ዘይንዕወተሉ መንገዲ የለን። ኣይትፈላለዩ ኢልኩም ኣይትፍርሑ። ንኸይንፈላለ ነቲ ሓቀኛ ዘሎ ደረዓዮ፣ ምልኣዮ፣ ነቲ ጎደሎታት ምልኣዮ። ማዕረ ሓይሊ ዘለዎም ሰባት ሙሉእ መዓልቲ ክዋደቑ ይኽእሉ እዮም፣ ግን ኣይማለኹን እዮም። እቲ ሓይሊ እንድሕሪ በርቲዓ ግን እቲ ስነ ሓሳብ ዘይብሉ ሰብ ኣበይ ከም ዝተረፈ እውን ኣይትፈልጦን ኢኻ። ስለዚ ፍርሂ ኮነ ክበልዕ ዘለዎ ንሕና ደስ ዝበሎ ሰብ ይዕየ፣ ኣብ ደስ ዝበሎ ከተማ ይወደብ። ብኻ ተወዲቡ ነዚ ስርዓት ጸላኢ ክሳብ ዝኾነ ንሕና ማንም ይኹን ማንም ይወደብ፣ ስነ ሓሳቡ ርኢና ግን ብተግባር ክንርዕብ፣ ክንስዕቦ፣ ክንድግፎ እዚ ጉዳይ እዚ ንገብር። ስለዚ ከም ፕላን ኤ ንሕና ትግራይ ዝተኻየደ 70,000 ዝኣክል ሰራዊትና ኣንጻር ሕብረተሰባት ከይዶም ተቃዊምና፣ ሕጂ እውን ዋላ ንመስዋእቶም እውን ዘይነግር ዋጋ ዘይህብ ስርዓት ስለ ዝኾነ፣ ስድራ ቤታት ናብ መስዋእቲ ክወስድ ከሎ ኣይንኸይድን ኢና ዝበለ ገዛውቶም ዓጽዩ፣ ጥሪቶም ዓጽዩ፣ ዘራእቶም ወሲዱ ዝነብር ኣይነፍቅድን ክንብሎም ከለና ንባዕሎም እውን ይገርሞም እዩ ዘሎ። ደገፍቲ ስርዓት ህግደፍ ን32 ዓመት ዝኣክል ሕገ መንግስቲ ዘይብሉ፣ ካብ ስልጣን ዘይእለ ስርዓት እዩ ዘለና። ንሕና እዚ ዓይነት፣ እዚ ሎንግ ኣርም ዝበሃል፣ ንሓለንጊ ሳውራ ብምባል ስለ ዘፈራርሕ፣ መንግስቲ ካናዳ ደጊሙ ናይ ሕጋዊ ስደተኛታት ሪቫይዝ ክገብር ንሓትት ኢና ዘለና ማለት እዩ። ነዚ ከኣ ኩላትና ኣብ ንውዕለሉ ምስ መሳርሕትና ድሕሪ ደኣ እቲ ዲፕሎማሲ ፈጺምናዮ፣ ከም ሃገር ኮይና ዘይንርእየሉ ነገር የለን። ስለምንታይ ናይ ደገ መንግስቲ ዘይምስረት እንዳበለ ይሕተት እዩ። ናይ ደገ መንግስቲ ዝምስረት ዲፕሎማሲ እንተሰሪሕካ እዩ። ዲፕሎማሲ ከኣ ካብ ንሰርሐላ፣ ካብታ ንውዕለላ፣ ካብታ ንመሃረላ እያ ትጅምር ማለት እዩ። ስለዚ ንሕና ከም ፕላን ኤ ናይ ንኡስ ዲፕሎማሲ ንሰርሕ ዘለና ኣካላት ኢና። እዚ ዲፕሎማሲ እዚ ንኸይሓምቕ ካባና ዝሓሹ እንተ ደኣ ኣልዮም ኮይኖም፣ ካብ ሎሚ ኣትሒዝና ሞር ዛን ዌልካም ኢና ንብለኩም ንኹልኹም። ዋላ መራሕቲ ሃይማኖት ምሳና መጺኹም እንድሕር ደኣ እቲ ዝግበር ነገራት መጺኹምና ናይ ቋንቋ ሽግር ኣይኮነን። ኣዝዩ ንዓና ዝድርዕ ነቲ ንብሎ ዘለና ማለት እዩ። ስለዚ ከም ፕላን ኤ ዓበይቲ ነገራት ኣብዚ ዓመት እዚ ኣመዝጊብና ኣለና። ካብኡ ንላዕሊ ንኽንቅጽል እቲኦም ብድሆታት እንታይ እዮም ንዝብል ከልዕል እየ ማለት እዩ። ቅድሚ ናብ ዶክተር ምሕላፈይ፣ ብድሆታትና ከምዚኣ ኢልና ብሓንሳብ ኮይንና እተን ሰሳንቲም ኣጠራቒምና እንተ ደኣ ገርናየን ሎቢስት ንቖጽር፣ ሎየራት መኣስ እዩ ነቲ ጉዳይ እሱ ክለዓል ዝኽእል ብምባል ዝሓሸ ናብቲ ፓርላሜንት ከይዶም ከብጽሑልና ዝኽእሉ ንልእኽ። ተልእኾና ግን እቲ ሓሳብ ካባና እዩ ዝጅምር ማለት እዩ። ስለዚ እቲ ዕድላት ንሕና ዘይንረኽቦ መታን ክገብሩልና ኩሉ ሰብ ቆቁሩብ እዩ ማለት እዩ። 50 ለሚን ን50 ሰብ ቀጨኖ፣ ንሓደ ሰብ ከዓ ሸከም እዩ እሞ፣ ስለዚ እዚኣ ምሳና ሓቢርኩም ብፋይናንሻል ከምዚኣ ኢልኩም ደሚቕኩም ክትከዱ ኣየ ዝላቦ። የቐንየለይ፣ ክብረት ይሃበለይ። ናብ ዶክተር ክብሪ ማለት እዩ።